ደብዳቤ ሰላምታ። ኣንታ ጉንድን ኣልድን እናገፈተ ኣብ ጭሕሚ ገደል ዝበጽሕ ጋሻ ውሩጅ። ብቐጠንቲ እጋርኻ እናገመስኻ ብዘይ ታንኳ ትሰግርን እተስግርን ሙሴ ቀጢን ዘበን። ኣንቲ ብጻይ ኢለ ስሙ እንተልዕል፣ ንዓኺ እውን ምዃኑ ዘይትስሕቲ ሰርኪ ኣብ ጎኑ ዘይስእነኪ ምልኣት ሑቐ። ብሓንቲ ኣጆኻ ክንደይ ጀጋኑ ዝፈጠርኪ ብጺት። ኣንታ ምድራዊ ጸገማትኻ ፍሽኽ ኢልኻ እተሕፍር፣ ብእሕሕታኻ 40 እመት እተህድም መልእልተ ሰብ ጽኑዕ ኣርማ ርትዒ። ኣንቲ ማሕበራውን ተፈጥራውን ቀይድታት በቲኽኺ ክልተ ሻዕ ተጽውዪ። ኣብ ዝወዓልክሎም ግንባራት ሚዛን እተዛይዲ፣ ብኽልተ ኢድኻ ዘይትለዓል ረዛን ተጋዳሊት። ኣንታ ኣባ፣ ኸሳዶም ወጢጦም ደበና ዝሰዓሙ ትዕኑናት ኣኽራናት፣ ኣብ ሃናቶም ደይብኻ ጉልባብ ዕምብርኦም እትቐልዕ በዓል ብርኪ ሓጺን። ኣንቲ ደኺማ ዓው ኢላ መስርዕ ከይትቖርጽ ኢሎም ብኣኽን ዝሻቐሉ መቓልስትኺ፣ ብዘይሕለል ጽንዓትኽን ሓቦኽን ሓለፋ ፍናን እተስንቒ ዘይትልወ ዘንጊ። ኣንታ ኣብ ደረት ግራትኻ ቦቒሎም ጽላሎት እናውደቑ ብቁልትኻ ዘህጉጉ ዓንቅባታት ትምክሕቲ፣ ኣብ ዓጻፊቶም ኸርኺርኻ ኢድ ተንስእ በዓል ዓብሊ ምሳር። ኣንቲ ቀለበት ቡምባ ፈቲሕኺ ዕጥቅን መዕጥቆን ምኩሓት እተፍትሒ፣ ኣብ መጻብብ መውጽኢ ዘይትስእኒ ብሃላእታ ልቋማት እትፈትሒ ኣዶ ብልሒ። ኣንታ ኣባታ፣ ክልተ ፍረ ሽምብራ፣ እታ ቀያሕ ለኣኻ፣ እታ ጸላም ለኣየ ኢልኻ ምስ ብጻይኻ እትማቐል፣ ገጽኻ ካብ ኹርምቲ ዘይወርድ ቆሎ ቆርጢሙ ዝሓድር ዘይመስል ጸዳል ሓርነት። ኣንቲ ማህደር ረቂቕ ምስጢር ምልኪ ዘይትፈቱ፣ ግን ድማ ብኣዞን ጥበብን ዓለም መሊኻ እትሓድር እምበይቲ ፍቕርን ሓልዮትን። ኣንታ ብይትረፍ ብኣፈሙዝ ብሰደፍ ክላሽኻ ሕቖ ኣባይ ትሰብር፣ ሓንቲ እምብለይኻ ቁጽልታት ብራና ዘይኣኽሎ ገድሊ ዝኸተባ በዓል ድጉሲ ዛንታ። ኣንቲ ኣብ ስኒ እምኒ እትሓድሪ ቆቋሕ፣ መጻወዲኦም በጢስኺ ኣብ ዝባኖም እትዕልሊ ኣፋን ኣፈሙዛን ዘይርታዕ ደፋር። ኣንታ ተጋዳላይ ዝብል ክቡር ማዕረግ ዘቐደመ ሽምኻ፣ ንዝዕድል ዘይረኸባ ልብታት ብቕንኢ ዘስልል ንሻን ዝወነንኻ ተጋዳላይ ትግራይ። ኣንቲ ሽንቲ ኣብ ዝስተዮ ሃሩር ሓሬት ኣብ ዘናፍቕ ምድረ በዳ ጓዕታ ተሓሪምኺ፣ ወላ እውን ኣብ ሓመድ ኡፍ ኢልኺ እናደቀስኺ ክንዳኺ ጽብቕቲ ዘየላ ወዛም። ኣንታ ሽንኳይ ፈረስኻ ፈረስ እንዳማትኻ ትለጉም፣ ኣብ ኣጻድፍ ደቂ ሓውቦ ኣድማሳት በጢሕኻ መንገዲ ጽባሕኻ ተለሊ ገድገዶ ሓጎስ። ኣንቲ ክነዙልኺ ዝተገየጹ ኣዝባ መንጋጎም ገሲምኺ መልሓሶም እተሒኺ፣ ጫፍ ክሹፍኺ ብዋዛ ዘይትንከፍ በጽሒ ነብሪ። ኣንታ መረባኻ ዝደፈሩ ተዃሉ ኣብ ጉድጓዶም እትደቢ፣ ኣብ ደብሪ ገፋዕትኻ ብምልኣት ቀዊምኻ ነውርነት ትምክሕቲ እትሰበኸ ሊቀ ማእምራን። ኣንቲ ሽሾ ዕስለ ኣንበጣ ብሓንቲ ኳሕታት ትሸጉጊ መርዕድ፣ ኣብ ከውታ ድቃሶም እትደምቂ ኮኾብ ነዃዒቱ ወንጭፍኺ መደንገጺት ጎልያድ። ኣንታ ደመቕጢኑ ወንጉዑ ዘምክኽ ሃሩር ደበና ሓዊ ኣብ ዝባንኻ ሰሪቡ እናጸሓየ ከም ሓጺን ሓጓሪ ተጣዚኻ እትተርር ፌሮ። ኣንቲ ፍሽኽታኺ መድሓኒት ሞት፣ ዳህሳስ ኢድኺ ልዕሊ ፈውሲ፣ ዝተሰልዐ ኣካል ዝተሰብረ ዓጽሚ ዝነቕዐ ልቦና ብእንዶ ትጸፊ ሓኪም። ኣንታ ትኽ ኢልካ እትጓዓዝ በዓል መስመር፣ ተኺልካ እትዋጋእ በዓል መትከል፣ ተዳሎ ዘይትበሃል እርኑብ ዕጥቁ ብሓንቲ ተበገስ ቅናት ምድሪ እትዘውር ብርክሊሎም። ኣንቲ ተጋዲላ እተጋድል ጥልልቲ፣ ዘይበደላ ዘይትብድል ቅንዕቲ፣ ሓቦ ስኒቓ ዕቅበት ዓጸቦ እትደፍእ ሕያወይቲ ብጽኢት። ኣንታ ጸዋር ኸቡድ፣ ኣሽኪሉ ዘይዕነድ ረብሪቡ ዘይወድቕ ልዕሊ ክብደቱ ዝስከም ጻጸ፣ ኩነታት ዘይገርሖ ኣብ ዝበልኻዮ ወፊሩ ዝኣቱ ግመል በራሕለም። ኣንቲ ንደብደብቲ ኣዴኺ ንደበይቲ ኣቦኺ ኣብ ቁምብላ መድፍዕ ደብዳቤ ትጽሕፊ፣ ይልእኸልካ ኣለኹ ኢልኺ ሃላይ ሃህ እተብሊ ወሃቢት መልሲ። ኣንታ ብውክያለ ስናይፐርኻ ጉርድ ፎቶ ትስእሎም ጸላም ዓይኖም ፈሊኻ እንትትወቅዕ ጸላእትኻ ከይተረፈ ዘቐንኡልካ ወሓለም። ኣንቲ ቃንዛ ውቃዕኺ ንውሽጢ ሞዒግኺ መብረት ትጽየፊ፣ ድሓኔ ንመዋለድ ጥራሕ ኣፍኪ ተወሳውሲ ቆርጣሚት ዓረር። ኣንታ ረኺብናዮ እንትብሉኻ ትመልቆ፣ መጥፊእናዮ እንትብሉኻ ትበርቆ፣ መመዕሸዊ ከም ጸሓይ ዕምብሮ ወይ ከ ዘይትጭበጥ ከምታ እምኒ ሩባ። ኣንቲ ጻዕዳ ዝሃ፣ እጅገ ድርባድር፣ ጫፍ ቀጭን ነጸላ፣ ሓባሲት ንብዓት ኣደ፣ ኸውሊ ሞፋ ጎጆ፣ ቁርሒ ንጽህና ተቐቢእኺ ኣብ ከውሒ ትድቅሲ በዓልቲ መዲድ መትራስ። ኣንታ ብዝናር ጸላእትኻ ተግይጽ፣ ሑቐ ጽጋበኛ ተመይጥ፣ ኣጉሪሶም ዝገደፍዎ መድፍዕ ዚርኻ ኣብ ዝባኖም ነበልባል እተጉስዕ ፈዳይ ሕነም። ኣንቱም ኣሚንኻ እትለኣኹ ወለድኹም ዘይተሕፍሩ፣ ኣብ ቅድሜኹም ዕቡይ ዘይናገር፣ ብጻይነትኩም ዘይምኖ፣ ንስለ ኣዴኹምን ዓድኹምን ግንባርኹም ንምሃብ ጋእ ዘይትብሉ ምዑታት ተጋደልቲ ትግራይ። ሰላም ይብለኩም ህዝቢ ትግራይ።